16 ግንቦት 2017 ሰዓት 10:45 ቅድመ ቀትሪ ፍርዲ ክሰምዑ ዝተረበጹ ግዳያትን ቤተሰቦምን ኣብዚ ዝተጠቕሰ ዕለትን ሰዓትን ኣብ መጋባእያ ፌደራላዊ ቤት ፍርዲ ማንሃታን ሕቡራት መንግስታት ኣሜሪካ ተረኽቦም ማይ ዘይጣዕመ ዜና ከቃልሑ ዝተሃንጠዩ ጋዜጠኛታትን ጸጥታ ከኽብሩ ዝተዋፈሩ ፖሊስን እውን ከሞም ቆጸራታት ቤት ፍርዲ ካብ ትጽቢት ወጻኢ ብዝኾነ ጥዕናዊ ጸገማትን ምስ መጓዓዝያ ዝተተሓሓዘ ቴክኒካዊ ጉድለታትን እንተዘይተዓነቒፉ ኣብ መንጎ ኣብያተ ፍርድን ኣብያተ ማእሰርትን ብዘሎ ጥቡቕ ናይ ስራሕ ዝምድናታት ተፈጻምነት ቆጸራ ኣዋጋዕ ዕዳጋ ዝኣቱ ይኮነን ስለ ዝኾነ ድማ ኩሱስ በርናንድ ማዶፍ ሳጓ ፖንዝውን ብመሰረት ዝተተሓዘሉ ቆጸራ ብጽኑዕ ሓለዋ ተሰንዩ መጸም ይኹን እምበር ኣብቲ ንኹሱሳት ጥራይ ዝተሓዘ ኮፍ ዝበለሉ ወንበር መንፈሱ ዝተዳህለን ርእሰ ተኣማንነት ዘጥፈአን መሲሉ ነበረም ዘይሕጋውያን ነጋዶ ብስርቅን ምጥፍፋእን ከመይ ገይሮም ሃብቶም የኻዕበቱ እምበር ብዛዕባቲ ግዳይ እከይ ተግባራቶም ዝኾነ ህዝቢ ይኹን ግቡእ ግብሪ ብሰንኪ ዘይምኽፋሎም ዝባኾር ዕማማት መንግስቲ ኣይዓጦምን እዮም ቀንዲ ድርኺት ናይዚ ኸዓ እቲ ንገንዘብ ከም ጣዖት ንኸምልኽዎ ዝገብሮም ኩቱር ስሳእዮም ብሰንኪ ጉሕልነቶም ዓዊሮም ብገደል ተንኰራርዮም ክሳብ ዘይጸደፉ ኸዓ ሃነፍነፎም ኣየቋርጹን እዮም ብገበናዊ ተግባራቶም ኣብ ትሕቲ ቀይዲ ኣብ ዝኣትውሉ ግን ሸብዳዕዳዕ ምባል ተሪፉ ከም በርናንድ ማዶፍ ብፍርሒ ክሽቕረሩን ርእሶም ከድንኑን ዝተለምደ ተርእዮም በርናንድ ማዶፍ ናይ ፖንዝ ስኪም ዝተባህለ ፋይናንሳዊ ትካል ወናኒ ኾይኑ ብዘይ ሕጋዊ ዝውውር ወይ ምሕጻብ ገንዘብ ምትላል ምጥፍፋእን ምድንጋርን ናይ ሓሶት ጸብጻብ ምቕራብ ብሓሶት ምምስካር ወዘተ ዝኣመሰሉ 11 ገበናዊ ፍጻሜታት ድሕሪ መኽሳስዩ ኣብ ትሕቲ ቀይዲ ኣትዮም ፌደራላዊ መርመራ ገበን ዝተጻፈፈ መዝገብ መርመራ ናብ ኣኽባር ሕጊ ድሕሪ መልኣኹ ሓያሎ ናይ ክርክር መጋባእያታት ብቤት ፍርዲ ተሰሚዖም እዮም 16 ግንቦት 2017 ዕለተ ፍርዲ ክኸውን ብደያኑ ብምውሳኑ እምበኣር ኣገዳስነት እቲ መጋባእያ ካብቲ ዝሓለፈ ዝያዳ ዓዚዙ ዝተራእየም ማእከላይ ዳኛ ፌደራላዊ ቤት ፍርዲ ማንሃታን ደኒችን ኣብ መዝገብ መርመራ ንዝሰፈረ ገበናዊ ፍጻሜታት ድሕሪ ምዝርዛሩ ዝወጸሉ እከይ መጋብር ክብል እዩ ነቲ 77 ዝዕድሚኡ በርናንድ ማዶፍ ኮኒንዎም ድሕሪዚ ተሪር መግለጺ ኸኣዩ $50 ቢልዮን ንምስራቕ ብዝፈጸሞ ተደራራበ ገበናት ብጠቕላላ ድምር ናይቶም ዝጠሓሶም ዓናቕጽ 150 ዓመት ክእሰር ከም ዝተፈርደ ዝገለጸ በርናንድ ማዶፍ ናይ ይግባይ መሰሉ ዝተሓለወ ምዃኑ ድሕሪ ምስምዑ ብሓለዋ ተሰንዩ መቕጻዕቱ ናብ ዝፍጽመሉ ፌደራላዊ ቤት ማእሰርቲ ከመርሕ እንከሎ ቀጽሪ ፌደራላዊ ቤት ፍርዲ ማንሃታን ብጋዜጠኛታትን ዝምልከቶም ሰብ ጉዳይን ተገቢኡ ነበረም 29 ሚያዝያ 1938 ኣብ ከተማ ኒውዮርክ ዝተወልደ በርናንድ ማዶፍ ነዚ ጠንቂ ከቢድ መቕጻዕቲ ዝኾነ ፊናንሳዊ ትካል ብ1964 እዩ ኣብ ከተማ ኒውዮርክ መስሪትዎም ኣብቲ ሓያል ውድድር ዝረኣየሉ ዓለማዊ ንግዲ መወዳድርቱ ንዝኾና ፊናንሳዊ ትካላት ዓብሊሉ ጸብለልቱ ንምርጋጽ ልዑል መጠን ወለድ ዘኽስም ሜላ ንግዲ ብምፍጣሩ ኸዓ ሚልዮናት ዶላራት ዘውፍሩ ብኣሽሓት ዝቝጸሩ ዓማዊል ክሓቁፍ ዝኸኣለም በርናንድ ማዶፍ ኣብ ውሽጢ ዝሓለፈ 50 ዓመታት ብዘኻዕበቶ ዘይተኣደነ መኽሰባት ኣለዉ ምስ ዝበሃሉ ወነንቲ ገዝፍ ርእሰማል ክጽብጸባ ኽኢልዎ እዩ እዚ ብሂወቱን ከሎ ኣብ ገነት ዝሰፍር ዝነበረ በርናንድ ማዶፍ ደኣ እንታይ ረኺቦ ሕጂ ሰፈሩ ናብ ገሃነም ዝተቐየረ በርናንድ ማዶፍ ዕርቃኑ ወፂኡ ሓቀኛ መንነቱ ዝተቓልዐ ዓለማዊ ቁጠባዊ ቁልውላው ኣብ 2008 ድሕሪ መኽሳት እዩ በቲ ሃንደበታዊ ትርእዮ ዝተሰናበዱ ዓመዊሉ ገንዘቦም ክስሕቡ ምስ ጀመሩ ሚልዮናት ዶላራት ዘዋፈሩ ዓመዊሉ ቀያሕ ሳንቲም ዘይብሎም ጥራሕ ኢዶም ተረፉም ግዳይ ጥፍሽና ናይዚ ብበርናንድ ማዶፍ ዝውነን ፊናንሳዊ ትካል ካብ ዝኾኑ ውርያት ሰባት ኣፍራይ ፊልምን ዳይሬክተርን ስቴቨን ሴፒልበርግ ጸሓፊ ዛንታ ፊልም ኤሪክ ሮዝ ውሩይ ጋዜጠኛ ቴሌቪዥን CNN ላሪን ኪንግ ውርያት ተወሳእቲ ጆን ማልኮቪች
ኬቪን ባኮንን ከይራ ሰጅዊክን ክትቀሱን ከለው ዓለም ለኻዊ ዘርግሐን ተፈላጥነትን ዘለዎ ብባንክን HSBC ዝፍለጥ እንግሊዛዊ ኩባንያን ባንክ ሮያል ናይ ስኮትላንድን ዝኣመሰላ ፊናንሳውያን ትካላቱን ብቢልዮናት ዝግመት ዶላራት ከሲረን እየን። ግዳይ በርናርድ ማዶፍ ዝኾኑ ዓመዊል በቲ ዘጋጠሞም ቁጠባዊ ዕንወት ዝተሰምዖም ጓሂ መዳርክቲ ነበሮን። ካብ ወላዲታ ብውርሻ ዝረኸበቶ ገንዘብ ዝሰኣነት ሻሮን ሲላወር ነቲ ኩነታት መጻኤይ ዝጸልመተ ፍጻሜ ብምባል ንዝሓተትዋ ጋዜጠኛታት ክትሕብርን ከላም ሚካኤል ሰችዋርትስ ዝተባህለ ማይ ዓሚኹ ዝተረፈ ኣውፋርኻ እታ ዝተኣሰረላ መቓብሩ ይግበራ ብምባል ክራገሙ ተሰሚዖም። ላውረንስ ሊመር ሓደ ካብቶም ግዳያት በርናርድ ማዶፍ ኮይኑ ንኹሎም ዓመዊል ዘጋጠሞም ዕንወት ምስ ሓደጋ መጥሓል መርከብ ታይታኒክ ብምምስሳል ኣብ መዓሙቕ ናይ ሓዘን ጥሒሎም ከም ዝተረፉ ብዝገልጽ ስምዒቱ ብምረት ገሊጹም። ጠንቂ ናይዚ ቁጠባዊ ዕንወት ንምንጻር ኣብ ልዕሊ ብዓሰርተታት ኣሽሓት ዝቝጸር ሰነዳት ዝተኻየደ ዓሚቕ ምርመራታት ከም ዘነጽሮ ኣሰራርሓ ፊናንሳዊ ንግዲ በርናርድ ማዶፍ ምድንጋርን ምጥፍፋእን ዝዓብለሎ ኮይኑ ይጸኒሑም። ዘይሕጋዊ ዝውውር ገንዘብ፣ ስርቂ፣ ትምየና፣ ምትላል ወዘተ ኸዓ ካብ 1970ታት ሒዙ ይሰርሓሎም ምንባሩ ውጽኢት መርመራት ዘረጋገጾ ሓቂ እዩ። ዝግብኦ ግብሪ ብዘይምኽፋልን ገንዘብ ኣውፈርቲ ኣብ ዘይሕጋዊ ገበናዊ ተግባራት ብምውፋርን መንግስቲ ዘይፈልጡ ኣታዊታት የኻዕበት ብምንባሩ ዘይፈልጡ ኣሜሪካውያን ሰብ ርእሰ ማል ነቲ ንኣውፈርቲ ዝማርኽን ልዑል መኽሰብ ዘደልብን ወፍሪ መኽሰብ ጥርዚ ሃረም ብምባል እዮም ተምሳጦም ክገልጹ ጸኒሖም። በዚ ጉዳይ ግን በርናርድ ማዶፍ ጥራይ ዘይኮነ ኣብ ዝተፈላለየ ጽፍሒ ሓላፍነትን ስራሕተኛታት እቲ ፊናንሳዊ ትካልውን በቲ ረሳሕ ንግዲ ተቖማጢዖም እዮም። ሓደ ካብቶም ብፌደራላዊ ምርመራ ገበን ማለት FBI ጉዱ ዝተቐልዐ መስደመም ተርእዮም ሰነዳት ከም ዘይንበቡን ምግባር ኣዕናዊ ተግባራት ይፍጽሙ ምንባሮም እዮም። እዚ ኸዓ ቴክኖሎጂ ኮምፒውተር ቅድሚ ምትእትታው ናይ ጽሑፋት ሰነዳት ኣብ መዝሓሊ ማለት ፍሪጅ ከም ዝጸንሕ ድሕሪ ምግባር ኣውፂእካ ንፋስ ከም ዝወቕዖ ምግባር እዩ። እዚ ጥራይ ዘይኮነ ንኣውፈርቲ ዓመዊል ብምሽሓጥ ገንዘቦም ከም ዘይስሕቡ ምግባር ነተጸባጸብትን ትካል ምእካብ ግብርን ብምድንጋር ፖንዚ ምግባር ብዝተጻወትዎ ኣሉታዊ ተራ እከይ መጋብሮም ዕርቃን ወፂኡ። ካብቶም ክሲ ዝተመሰረተሎም 15 ክሱሳት ገሊኦም ምስ ኽባር ሕጊ ብዘርኣይዎ ምትሕብባር ክብደት ጉዳዮም ተራእዩ ነፃ ክልቀቑን ከለዉ ገሊኦም እውን ካብ 2 ዓመትን መንፈቕን ማእሰርቲ ክሳብ 1 ዓመት ናይ ገዛ ማሕዩርዮም ተፈሪዶም። እቶም ካብ 10 ዓመት ክሳብ 6 ዓመት ብዝበጽሕ ማእሰርቲ ክቕጽዑ ዝተወሰነሎም ከዓ እዞም ስዕብዮም። ፍራንክ ዲ ፓስካሊ ብ10 ክስታት ናይ 125 ዓመት ማእሰርቲ ፍርዲ እናተጸበዮ ብ2 ግንቦት 2015 ካብዚ ዓለም ብሞት ክሰናበት ከሎም። ዳንኤል በንቨንትሬ ብ10 ክስታት 10 ዓመት ማእሰርቲ፣ ፔተር ማዶፍ ብ2 ክስታት 10 ዓመት ማእሰርቲ፣ ኣኔቴ ቦንጆርኖ ብ10 ክስታት 6 ዓመት ማእሰርቲ፣ ጆአን ክሩፒ ብ13 ክስታት 6 ዓመት ማእሰርቲ ተፈሪዶም። ጠበቓ ናይዞም ክሱሳት ነቲ ዝፈጸሞ ገበን ምኹኒ ንምግባር ዓመዊለይ ዝኣበስዎ የብሎምን ንበርናርድ ማዶፍ ልክዕ ከም ጎይቶኦም ስለ ዘምለኽዎ ዝኣዘዞም ካብ ምፍጻም ካልእ ኣማራጺ ነበሮምን ብምባል እዩ ክከላኸለሎም ፈቲኑ። ይኹን እምበር ምጉቱ ተቐባልነት ዘለዎ ኮይኑ ብዘይምርካቡ ካብ ተሓታትነት ነፃ ክኾኑ ኣይከኣሉን። ምኽንያቱ እዞም ክሱሳት እዚኣቶም ካብቲ በርናርድ ማዶፍ ዝኽተሎ ዝነበረ ብልሹ ኣሰራርሓ ስለ ዝነበሩ ጽቡቕ ጌሮም እዮም ዝሳስይዎ ነይሮም። ጸሓፊ በርናርድ ማዶፍ ብምዃን ን40 ዓመታት ዝሰርሐት ኣኔቴ ቦንጆርኖ ብዘይካቲ ኣብ ፍሎሪዳ ዝርከብ $100,000 ዝዓደገቶ ውቁብ ህንፃን $100,000 ዝዋግኣ ማርቼዝስ መኪናን $50 ሚልዮን ኣብ ናይ ባንክ ሕሳብ ዓቂባ መጽንሓ ዘረጋገጹ ሓቂ እንተደኣሎ ማዶፍን ሰራሕተኛታቱን ገንዘብ ኣውፈርቲ ኣብ ምምጅዳት ተጸሚዶም ምንባሮም እዮም። ከም በዓል በርናርድ ማዶፍ ብስርቅን ምጥፍፋእን ዝተረኸበ ጸጋታት ንዘለዓለም ቀሲንካ ክንበር ዝከኣል ዝመስሎም ብዙሓት እዮም።
إزجن يوهات تحساسبايم زكالت زخون برناردو مادوف مسنبرم نسجن وقع 11 مليون دولار زجمات أب بالم بيتش فلوريدا زركب منبريو مليونات دولارات يبو أب نيويوركن فرنسان زت ريوريشاناتن مس بيت صوبن فتوتون زجايس الله ناي بحطو مركبن راح رحيو أب بيت ما أسرت تقفيد زلم قالو تاويس الواجبن بقات تام أب لعلي فس أميو زنس أبار أقوان تخوني إتي أب لعلي بيت سب زورت محبرة ومحسيتجن قليل أيكونن مس عدات تحاحيزو زسعب قطواو ممزبال قلح مرأيو كخون كلو مسنا أمراويج إنك أزسعب زيت دلي حدقاتاتون الليوم ودي برناردو مادوف مارك مادوف دحري ما أسرت أبوه رئيسك قتلت كفص مخالوخا حدا نصور أبناتيوم إتا ببعال بيتان بكلت دكان ماميقا حقوس هيوات مرح زنبرت روت قواهنايتي بحمام كانسر زمت ودا أندريو كي أخلا رئيسك قتلتاو موت كالاي ولادا ماركن حلنا زعربي ما أسرت بعال بيتان تداراري بوو نخلو كي إلاك تنبر مخالا أخلو يهبا زبها لله عزيع تحزنات دخينا تريفام روت بعال بيتا برهاصو زنبر صعرام نغدا ينبر بمتلالن مطففان زنبر مخانو ولا حنت افلط اي نبران كل نغراتيو ارمي موام ابلعلي كلهم افورتي زفصمو يقرز يبحالو ابسا ازيو كم زحزنا ابز غلصات اللهمات ينبار نمخانو ازي سبزي يتموا علي كم بعال بيتا زفلطو برناردو مادوف ديو كتبل بمسؤولية تجبراتو أستنتنات كم بعل برناردو مادوف زي أمسول بلشوات كفاتهم امن كورنا عنايتي إن حدري كم كميت أوزخم مرة بحتاتهم جيروميوم زريقوام إكي مقابروم زمسكر اللوم تخالو كرسوم قربت بقيع تقول بيبوميوم كدنا قروز هكونوم كفاتهم تنكي تفاتهم مخانو زغن زبوخا حق أنيان تاينتهم تخشحو نمأسرتي أبزد تقالو علو أوانيم سلازي اتي نكم زيوم زأمسلو قبنانياتا زوها فردي كم بتري كريزان وقع عزق انزو كخوني كبا باركس كبرى تخاتلتي بزي لوم زقربنا لكم تحستو تمسيتكم كتكونوا تسفان قبر عبز مسكالو تحستو يرخبنا ودحنكم